بأزي خبر واقع رخبت إيرترانا بوينتان ديليتن زي فتحاوان تلقيصا ختنبر كنقد فامالت زبتي ينواحي تردما نهزب زعقت حايل سلزيلو كوقعيو معرف عسرت حموشتي قداء إيرترا برابع مقابع بايتو حبرات هاقرات كالا اي نقلو نابليك تاكسس قصرنا صنت إيرترا بعسران شمونتن نحسي اب كرن تأكيبو مرقصيو اب لعل تران تساتافنتن إيطاليا كفلت انكولو አባሉ ዝኾነ ማህበር ኢጣሊያ ኤርትራውያን ናብታ አኺባ ይተዓደመን በዚህ ተቆጥዑ መራሕትት ማህበር ኣብ ምጅማር ወርሕ መስከረም መሰማ ሓዳሪ ኤርትራ ንኽራኸቡ ሓተቱ ንሱ ጥራይ ዘይኮነ ገለ ካብ መራሕቲ ኤርትራን ኤርትራውያን ውን ሓደ ቅሬታታት ከስምዑ ጀሚሮም ስለዝነበሩ ምዞም ላዕለዎት ንኽሰምዑ ርክብ መሰማ ሓዳሪ ሓተቱ ኣብ ትርክብ ክልቲኦም ዞም ወገናት ኤርትራ ናጽነት አክሳብ ትረክብ መንግስት ብሪጣንያ በሞግዚትነት ንኽትርከባ ድሉቱ ምዃናን ዘይ ምዃናን በትማ ሓዳሪ ንኽሕበሮም ሓተቱ እትማ ሓዳሪ መርገጽ ብሪጣንያ ብዛዕባ ኤርትራ ካብቲ ናይ ቀደሙ ፍጹም ከም ዘይተቀየረን ናይ ሞግዚትነት ሓሳቡን ክትቅበል ድሉቱ ከም ዘይትኸውን ገለጸሎም ኣብ ልዕሊ ሕቡእ ውጥናት ኢጣልያ ዝነበረ ተቃውሞ ትርር ዝበለ ስለ ዝነበረ እዚ ኣብያ ናይ ብሪጣንያ بفلاي قبل علتهم زطارو ዝነበሩ አባላት ኤርትራን ኤርትራውያን ብዙሕ ምውልዋል አስዓበ ኣብ ምዕራባው ቆላታት እንትኾነውን ጽላኣት ናይ ኢጣልያ ዝፈጠሮ ናይ ዘይምርግጋእ መንፈስ ኣብ ገለ አባላት አራቢጥ አይረአን ነይሩ ነዚ ዝረአ ዝነበረ ሓድሽ ዝምባሌታት ንምህዳእ ዝኸውን ሼኽ ኢብራሂም ሱልጣን ሓፈሻው አኺባ ናይ ተቀጽር ብምጽዋዕ እቲ ምስ ኢጣልያ ዝግበር ዝነበረ ዝምድና ደገፍ ናይተን አባይቱ ሕቡራት ሃገራት ዓብ ተራ ዝነበረን ደገፍቲ ኢጣልያ ዝኾነ ሃገራት ላቲን አሜሪካን ምርካብ እምበር ንኤርትራ ሓሊፍካን ምሃብ ከም ዘይነበረ ዳግም አረጋገጹ ንኢጣልያውያን አባላት ማህበር እንትኾነውን በዚ ምኽንያቱ ኣብቲ ዝፍጠር ናጻ መንግስቲ ክህልዎም ብዛዕባ ዝኽእል ተራን ዝሕልወሎም መሰላትን ብምዝርዛር ከም ዝተሃዳድኡ ዝገበርዎም ኣብዚ ግዜ እዚ ኣብ ልዕሊ ሼኽ ኢብራሂም ዝወርድ ዝነበረ ብርቱዕ ሕሜታን ወቀሳን ይቅጽል ነይሩ ንሶም ግን ብዘይካትበ ብግዚኡ ዘካይድዎ ዝነበሩ አኺባታት ንኻለ ኣብ ውሽጢ ኤርትራ ዝካየድ ዝነበረ ምትእኻብን ምፍንጣሕን ናይ ዝተፈላለዩ ውልቀ ሰባትን ጉጅለታትን ይኹን ብሓፈሻ ነቲ ኣብ ልዕሊኦም ዝካየድ ዝነበረ ናይ ሕሹኽሹኽታ ዘመተ ዘቃለብሉ ዝነበሩ ኣይመስሉን ንመብዛሕትኡ ወርሕ መስከረም እምበኣር ኣብ መገሻ ማሕሊፎሞ በዚ መሰረት ብሰለስተ መስከረም ናብ ካይሮ ብምጋሽ ደገፍ ናይ ጀምዓል ዓረቢያን ፓኪስታን ንምርካብ ምዝምልከቶም ሰበስልጣን ተመያየጡ ካብዚ መገሻዚ በ15 መስከረም ክምለሱ እንከለው ብዘይካ ግብጽ ካልኦት አባላት ጀምዓል ዓረቢያ ደገፎም ከም ዝገለጹሎም አፍለጡ መሊሶም በ19 መስከረም አቀዲሞም በመብጋስ ሮማ ቀነይሞ ብኡቢሎም ንሌክስ አክሰስ አምርሑ አብሮማውን ምስ መንግስቲ ኢጣልያ ጥራይ ዘይኮነ ምስ ደገፍቲ ኢጣልያ ዝኾኑ ወከልቲ ሃገራት ላቲን ኣብ ኢጣልያ ርክባት አካየዱ ናይ ኢብራሂም ሱልጣን ናይ ፖለቲካ ክእለትን ርቀትን ኣብዚ ግዜ እዚዩ ዝያዳ ዝተጋሃደ ሽሕኳ ማሕደርቲ ኤርትራ ካብ ትሕቲ ጽልዋን ገንዘብን ኢጣልያ ዘይወጽዩ እናበሉ ከም ኩሉ ካልእ ሓማይ ንሚዛን ሼኽ ኢብራሂም ከፋኹሱን ተፈተኑ ብፖለቲካው ጥበብን ትኩር መረዳእታ ፖለቲካ ናይቲ ግዜ ንዖም ዘርክብ ከም ዘይነበረ ክእመኑ ይግደዱ ነይሮም እዮም ኣብ ሓደ ጸብጻብ ናይቲ ግዜ ነዚ ስዕብ ገምጋም ሼኽ ኢብራሂም ንረክብ ካብ ኩሎም ዞም ናይ ውሽጢ ፖለቲከኛታት ኢብራሂም ሱልጣን ተኣዝዩ ዝረጠበ ምዃኑ ኣመስኪሩሎ ክበሃል ይከኣል እቲ ኣብ ሌክስ አክሰስ ዝወሃብ ውሳኔ በቲ ኣብዚ ዝረአ ዘሎ ቲያትሮ ናይ ፖለቲካዊ ሰልፍታት ክጽሎ ከም ዘይኮነ ቀልጢፉ ተገንዚቡሎ እቶም ካልኦት ነዚ ኣይተረድኡን እቲ ኣገዳሲ ነገር ሓገዝ ናይቶም ዝያዳ ዘገድሱ ሰባት ማለት ድማ ናይቶም ኣባይቱ ሕቡራት ሃገራት ዘድሙፁ ሰባት ምዃኑ ስለ ዝፈለጠ ድማ ንኹሉ ሰዓቱን ኣብ ኦም ገጹ ብምቕናዕ ነዚ ናይ ውሻጠ ቆዮቓ ግዳይ ገብረሉን ዘሎ ከም ዝኽብሉ ጸኒሖም እቶም ኣመሓደርቲ ጥዊሎም ንኢብራሂም ብውልቃውነት
ክሕደት ተለዋዋጥነት ውን እናኸሰሱ ነቲ ኢብራሂም ዝጣበቀሉ ዝነበረ ዕላማና ረኣያን ማለት ንናጽነት ኤርትራ ግቡእ ሚዛኑ ካብ ምኽላእ ዓዲ ይወዓሉን በአንጻሩ ንኹልቲ አንጻር ቀጽር ናጽነት ኤርትራ ዝካየድ ዝነበረ ተቃውሞታት ስፍሓቱ ይኹን ሚዛኑ ብዘይገድስ እናጋንግነንካ ምቕራብን ጸኒሕና ከም እንሪኦ ድማ ሓብሒብካ ነቲ ቀጽሪ ንምድኻም ምጽዓርን ስራሕና ኢሎም ሓዝዎ ነዚ ንኽገብሩ ናይቲ ግዜ እቲ ባህር ፖለቲካ ኤርትራውን መገዲ ይኸፍተሎም ነይሩ እዩ እተን ፖለቲካዊ ሰልፍታት ድሌትን ባህግና ምግላጽ እምበር ኣብ ጥርናፈ ሓይልን ቀጻልነትን ኣይነበረንን መራሕተን እንተኾኑውን መብዛሕትኦም እምነት ዝሓዝዎ መትከል ኣነጺሮም ዝፈልጡን ብደረጃ መትከል ሰዓብቲ ክውድብሉ ዝኽእሉን ኣይነበሩን ከምቲ ጸኒሕና እንሪኦ ካብቶም ቀንዲ ጀመርትን መራሕትን ናይቲ ናጽነታዊ ምንቅስቓስ ኣብ ዝወሳኒ ግዜ ወለቕ ዘለቕ ክብሉ ጀሚሮም ነይሮም እዮም ጣልያን ጸሊእና ብምባል ጥራይ ምቕሊ ኤርትራ ክትቃወም ጸኒሕካ ኣብ መወዳእታ ምቕባሉ ብዘይካ ዘይብስለት ካልእ መግለጺ ክርከቦ የጸግም ብተመሳሳሊ ናጽነት ወይ ሞት ክትብል ጸኒሕካ ብገለ ምኽንያት ሕብረት ምቕባል ብተመሳሳሊ ርትዓዊ ምኽንያት ክትረኽበሉ የጸግም ኣብዚ እዋን እዚ ግን እዚ ተርእዮ ዝንብር ኮይኑ ነይሩ በዚ መሰረት እታ ውሽጢ መስከረም ኣብ ምጽዋዕ ዝተራእየ ኣቐዲምና እውን ዝጠቐስናዮ ምንቅስቓስ ተቐልቀለ መራሕናይቲ ምንቅስቓስ ብላታ መሐመድ ዑመር ቃዲ ክኾኑ እንከለዉ ካብ 1946 ኣቢሎም ጀሚሮም ምስ ኢትዮጵያ ንሕብረት ብውዕል ዝሓቱ ዝነበሩ ተሰማዕነት ዝነበሮም መራሕናይቲ ግዜ ነበሩ እቲ ምንቅስቓስ መጀመርታ ብስምና ጻራቢጣ እስላምያ ክፍለጥ ጸኒሑ ብርቱዕ ተቃውሞ ናይቲ ቀንዲ ኣራቢጣ ምሰጓነፎ ግን ስሙ ናብ ናጻ ኣራቢጣ እስላምያ ክፍሊ ምጽዋዕ ወይ ቀይሕ ባሕሪ ቀየሮ ኣብ ምጅማር መስከረም 1949 ናብ ምጽዋዕ ኣብ ዝገበሩ ኣኼባ ድማ ሕብረት ምስ ኢትዮጵያ ብቅድመ ኩነት ንኽሓትት ልኡኻቱን ኣብ ባይቶ ሕቡራት ሃገራት ክልእኽ ድሉ ምንባሩ ፍለጠ ገለ ካብቲ ምልክትኡ ዝበሎ ንጠቅስ እዚ ዝኸውን ዘሎ ፖለቲካዊ ምንቅስቓስ ማሕበር ኣራቢጣ እስላምያ ኣብ ክልተ ወገን ከም ዝገበራ ርኡይ ነገር ኮይኑሎ እዚ ድማ እቲ ሓደ ወገን ነቲ ብጣልያን ዝተማህዘ ብሎኮ ዝበሃል ምህዞ ዝስዕብ ዕላማ ዝቃወም ኮይኑሎ ምኽንያት ምቁዋምና ኤርትራ ሃገርና ኣብቲ ቅድሚ ሕጂ ዝነበረ ግዝኣት ቅኝ ሃገር ስለ ዝኸይትምለስ እቲ እንግሊዝ ሞግዚት ኮይኑ ኣብ ትሕቲ ሕቡራት መንግስታት ብርእስና ክንሓድር ዝብል ዝነበረ ዕላማ ማሕበር ራቢጣ ስለ ዝፈረሰ እዩ ምእንትዚ ነቲ ምስ ኢትዮጵያ ብመሬትን ብጥቕምን ዘሎና ርክብ ብምስትውዓል እቲ ዝሓይሽ ሕብረት ምስ ኢትዮጵያ ምዃኑ ፈሊጥና ሕብረት ኤርትራ ምስ ኢትዮጵያ ንሓትት ኣሎና እዚ ክኸውን ከሎ እቲ ሕብረት ኣብ ትክክለኛ ግድነትን መሰልን ዝተሰረተ ክኸውን እዚ ሓሳብ እዚ ኣብ ሕቡራን መንግስታት ክቐርብ ወሲና ኣሎና ብሓጺሩ ዑመር ቃዲነት ናይ ቤት ጌርጊስ ሓሳብ እዮም ዝደግሙ ዝነበሩ እቲ ማሕበሮም ከም ኩሎም ካልኦት ኣባልነቱ ብምግናን 60,000 ኣለውን እኳ እንተበለ ክንዲ ትብዝሒ ሰዓብቲ ሳይነበሮን ከም ፍጻመ ግን ኣብ ውሽጢ ኣራቢጣ ኣንፈት ፍልልይን ምግምማዓን ስለ ዘርአየ ንሓይሊ ናይቲ ቀጽሪ ዘርብሕ ሳይነበረን መሐመድ ዑመር ቃዲ ዝኣኽሉ ብደረጃ ሃገር ዝፍለጡ ዝነበሩ መራሒ ኣብ ጎኒ ማሕበር ሕብረት ናይ ሌክ ሳክሰስ ክቐርቡ ኸኣ ንሕብረት ጽቡቕ ወደቓይ ዝነበረ እሞ ምስ ኩሉ እቲ ናይ ብውዕል ቅድመ ኩነቱ ማሕበር ሕብረት ተቐበልዎ ራብዓይ መጋባእያ ባይቶ ሕቡራት ሃገራት ብ10 መስከረም 1949 ኣብ ሌክ ሳክሰስ ክኽፈት እንከሎ ኩለን ማሕበራት ወከልተን ንኽሰዳ ተሸባሸባ ኩሉ ኣቓልቦ ኣብቲ መጋባእያን ብዛዕባ ኤርትራ ክህቦ ዝኽእል ውሳኔን ስለ ዝነበረ ክሳብ እቲ ዕለት እቲ ግብረ ሽበራ ይኹን ናይ ጽሕፈትን ኣፍን ፕሮፓጋንዳ ዝሕል ዝበለ ይመሲሉ ነይሩ ሸፋቱን ኢጣልያውያን ምዝራፍን ምህራምን እኳ እንተዘይገደፉ ኣብ መስከረም ግን ቅትለት ኣይተራእየን መብዛሕትኡ ትራዕድን ሽበራን ግን ብደቂ ሞሳዝጊ ይግበር ከም ዝነበረ ሓበሬታ ይመጽእ ነይሩ እዩ ናይ ጽሑፍ ፕሮፓጋንዳ ብፍላይ ድማ አንጻር ኢብራሂም ሱልጣንን ወልደ ኣብ ወልደ ማርያምን ድሕሪ ምኽፋት እቲ ዋዕላ ምድላው ወከልቲ ቀጽር ናጽነት ኤርትራ ናብ ኣሜሪካ ምስ ተጀመረን እዩ ክረሳሰን ዝተራእየ ብኻልእ መዳያት ግን ህድእ ዝበለ ወርሒ መስከረም ሓለፈ ኣቐዲምና ሼኽ ኢብራሂም ናብ ሌክ ሳክሰስ ንምብጋስ ብ19 መስከረም ሮማ ከም ዝተራእዩ ጠቒስና ነርና እቶም ዝተረፉ ልኡኻት ቀጽር ናጽነት ኣብ መወዳእታ መስከረም ንኸርክብዎም ካብ ኣስመራ ተበገሱ
ቁሩብ መዓልታት ድሕሪ እዚኦም ማለት ብኽልተ ጥቅምቲ ድማ ወከልቲ ማሕበር ሕብረት እውን ሰዓብዎም ክትዕ ኣብ ራብዓይ መጋባእያ ባይቶ ሕቡራት ሃገራት ከምቲ ዝቀደመ ሕጁውን ጉዳይ ኤርትራ ናብቲ ብ20 መስከረም 1949 ክጋባእ ዝጀመረ ባይቶ ሕቡራት ሃገራት ቀረበ ክሳብ ናብቲ ብቐጥታ ዝምልከቱ ቀዳማይ ኮሚቴ ናይቲ ባይቶ ዝመሓላለፍ ድማ ኣብ መጋባእያ ሓፈሻዊ ባይቶ ክትዕ ተኻየደሉ ዝበዝሕ እቲ ክትዕ ድግማ ናይቲ ኩሉቲ ኣብ ሳልሳይ መጋባእያ ባይቶ ሕቡራት ሃገራት ዝተሰምዐ ነበረ መንግስቲ ኢትዮጵያ ብዛዕባ ጉዳይ ግዝኣታት ኢጣልያ ነበር ኣዝዩ ቁልጥፍ ውሳኔ ክወሃብ ሓተተ ከም ፓኪስታን ዝኣመሰለ ሃገራት ቅድሚ ናብ ዝኾነ ውሳኔ ምጉያይ ድሌት ናይቲ ዝምልከቶ ህዝብታት ክስማዕ ፀዋዓ ካልእ ፋሕ ዝበለ ርእይቶታት እውን ቀረበ እሞ እቲ ጉዳይ ከም ቀደሙ ኣብ ዕፁ ማዕጾ ዝበፅሕ ብዘምስል ኣንፈት ተበገሰ እዚ ርሑቕ ከይከደ ግን ዲን ኣቸንሰን ዝተባህለ ሚኒስተር ጉዳያት ወፃኢ ኣሜሪካ ሊብያ ከይተመቃቀለት ከም ናጽ ሃገር ደው ክትብልን እዚ ድማ ድሕሪ ናይ 3 ወይ 4 ናይ ምድላው ዓመታት ክፍጸምን ኣመመ እዚ እማመዚ ኣብቲ ጉዳይ ብሓፈሻ ሓደ ሓድሽ ረቑሕ ተኣታተወ ዛጊት እቲ ባይቶን ጉዳይ ኩለንተን ግዝኣታት ነበር ከም ሓደ ጥማሪ ክሪዮ ዝጸንሐ ድሕሪ ዝደገፍ ብዙሓት ሃገራት ዝረኸበ ሓሳባት ኣሜሪካ ግን ጉዳይ ናይ ነፍስ ወከፍ ሃገር ተፈሊ በብናቱ ጠባይን ምዕባለን ክግምገም ጀመረ በዛ አንፈት እዚ እቲ ጉዳይ ብሓፈሻ ናብ ቀዳማይ ኮሚቴ ሓለፈ እሞ እቲ ኮሚቴ ብወገኑ ድማ ሓደ ንርእይቶ ዝተፈላለየ ማሕበራትን ወከልትን ተን ሃገራት ዝሰምዕ ንኡስ ኮሚቴ ቆመ ብውሳኔ ናይ ንኡስ ኮሚቴ 16 ዝተሰመየ 4 ኤርትራውያን ፖለቲካዊ ማሕበራት ወይ ሰልፍታት ማለት ድማ ቀጽር ናጽነት ኤርትራ ማሕበር ሕብረት ናጽ አራቢጣ እስላሚያን ክሬን ሩኢቶታትን ንቀዳማይ ኮሚቴ ከቅርባት ዓደማ አቶ ወልደአብ ወልደ ማርያም ከም አባል ቀጽር ናጽነት ኤርትራ ሰልፎም ወኪሎም አቡ ተረኺቦም ነይሮም ነፍስ ወከፍ ወኪል እንተነውሕ 15 ደቂቃ ክዛረብን ሕቶታት ክምለስን ዝፍቀደሉ ዝነበረ መብዛሕትኡ ትስራሕ ግን ወጻኢ ካብቲ አኺባ ኣብ ክሮዲዮታት ናይቲ መጋባእያ ብውልቃው ልዝባት ይሰላሰል ከም ዝነበረ ይዝክሩ በዚ መሰረት ፈለማን ኣብ ቀዳማይ ኮሚቴ ዝቀረቡ ብስም ቀጽር ናጽነት ኤርትራ ሼኽ ኢብራሂም ሱልጣን ነበሩ ዓያል ጥርዓን ድማ ስምዑ ናጽነት ድሌት ናይ ዝኣዝዩ ዝበዝሐ ህዝቢ ኤርትራ ከም ዝነበረ ብጭቡጥ ንዝተረጋገጸ ጉዳይ ሕጋዊ ልብስን ከልብስዎን ኣባላት ኮሚቴ ሓተቱ ከም ወትሩ ንምቕሊ ኤርትራ ይኹን ንምሕዋስ ሚት ኢትዮጵያ ብምንጻግ ድማ ብዛዕባ ፖለቲካዊ ሓድነት ኤርትራን ፍሉይነት ናይቲ ሃገር ካብ ኢትዮጵያን ኣስፊሖም ኣብርሁ ኢብራሂም ሱልጣን ኢትዮጵያ ኤትኒካዊ ይኹን ሃይማኖታዊ ፍልልያት ዘይትጻወርን ኣድልዎት ትገብርን ንርእሳ ድኻም ብድኹም ስርዓተ ምምሕዳር ትፍለጥን ስለ ዝኾነት ንኤርትራን ምምሕዳር ዘይትበቅዕ ሃገር ያ ክብሉ ምጉቶም ኣስምዑ በዚ ስዕብ ቃላት ድማ ዝረብኦም ደምደሙ ኢትዮጵያ ንኸም ኤርትራ ዝመሰለት ብስልጣኔ ከም እትበልጣ ዘይትጠራጠር ሃገር ንምምሕዳር ዘብቅዕ ደረጃ ምዕባለ ኣይበጽሕትን ዘላ ህዝቢ ኤርትራ ንሃገሮም ብምልእታ ይኹን ብኸፊል ብባዕድ ክግዛእ ንዝህቅን ዝኾነ ፈተነ ይነጽጉ ኤርትራውያን ፖለቲካዊ ናጽነት ክወሃብ ንዘኽእል ቅድመ ኩነታት የማልኡ እዮም ብፍላይ ድማ ዝኾነ መግዛእታዊ ስግኣት ኤውሮጳዊ ይኹን ኢትዮጵያዊ ኣብ ልዕሊኦም ንኸይጽዓን ሓቲቶም ኣለዉ ናይ ኪርየ ወኪል ወን ብዘይካ ናጽነት ካልእ ፍታሕ አንጻር ርትዕን ድሌት ህዝቢ ኤርትራን ምዃኑ ምሰገንዘበ ወካለ ሕብረት አቶ ተድላ ባይሩ ኣብ ቅድሚት ኮሚቴ ቀረቡ ዛጊት መንግስቲ ኢትዮጵያ ዳኣሉ ካብ ቅድሚ በቪንስ ፎርዛት ሒዙ ውሽጥ ምቕሊ ኤርትራ ዝቕበል ዝነበረ እምበር ማሕበር ሕብረት ስነዚ ሓሳብ እዚ ይቕበሎ ይነበረን ኣብዚ ካልኣይ እግሩ ንሌክስ ኣክሰስ ኣብ ዝተበገሰሉ እውን ናይ ዝኣንፈት ኣይነበሮን لوخ حبرت نيويورك مسبت حقن يبلو آت ولد آب بعلا خليلو هاب تولد أم معروف نفرت تقبلوا ومو نازح زوز مسألة طلب ناي حبرت ملا إيرترا غيرو مقلي إيرتران توسنون تقاومو خمزه هلوون خقلت وسنولو اتحاسب حدشن تموكلت حبرت زي تقربوا للنبري كم وكن دزخونه بريزيدنت محبر حبرت زنبورو دقيات بينا براخي
بسنباده ወይ بጓሂ ሰሙን ከም ዝሓመሙ ኣትወልደ ኣብ ተወሳኺ ይገልጹ ወካለ ሕብረት ተድላ ባይሩን በኣር ነዚ መምርሒ ሒዞም እዮም ናብ ተቀዳማይ ጉባኤ ዝቀረቡ ነቲ ልሙድ ናይ ታሪኻዊ ቁጠባውን ባህላውን ምትእስሳር ኤርትራ ምስ ኢትዮጵያ ምስ ደጎሙ ድማ ኣብ ኤርትራ ምስ ኢትዮጵያ ክሰምሩ ዘይደልዩ ወገናት ምስ ዝህልው ማሕበሮም ግድን እንተዘይሰመሩ ክብል ከም ዘይኮነ ብርሁ እዚ መቸም ንምዕራባዊ ቆላታት ፍሉይ ፍታሕ ይገበር ክበሃል እንተኮይኑ ማሕበር ሕብረት ተቃውሞ ከም ዘይህብ ብኻልእ ኣዘራርባ ኤርትራ ንኽትምቀል ምስምማዕ ነይሩ በንጻር ናይዚ ናጽነት ኤርትራ ምስ ዝውሰን ህዝቢ ማእከላይ ከበሳብ ስርዓት ቀጽር ናጽነት ኤርትራ ክቁረኒ ማለት እዩ ብምባል እዚ ዳሕረዋይ ማለት ከበሳ ነጻ ናይ ምዃን ድሌት ከም ዘይነበሮ ረዱ ብኻልእ ኣዘራርባ ማሕበሮም ነታ ቀዲሙ ዝተነጸረ ውዕል ቤቪንስ ፎርሳ ከም ዝድግፍ ኣፍለጡ እዚ ማለት ግን ማሕበሮም ኣብ ልዕሊ ምዕራባዊ ቆላታት ንዝነበሮ ጠለብ ይውንዝፍ እምበር ፈጺሙ ይስርዝ ከም ዘይነበረ ክፍለጠሎም ተማሕጸኑ ብድሕሪ እዚ ኣብቲ ኮሚቴ ክትዕ ዝተጀመረ ናይ ሊብያ ጉዳይ ናብ ሙሉእ ናጽነት ገጹ ዘንበለ ሶማልያውን ብሞግዚትነት ኢጣልያ ጸኒሓ ናጻ ክትከውን ዝብል ኣንፈት ሓዘ ጉዳይ ኤርትራ ከራኸረ ከምታ ኣብ ሳልሳይ መጋባእያ ዝተራእየ ኣብዚ እውን ዝተፈላለየ ኣረኣያታትን ረብሓታትን ስለ ዝተጋጨወ ቅልጡፍን ስሙርን ፍታሕ ክርከብ ከም ዘይኮነ እናበርሀ ኸደ ወኪል ፈረንሳ ንኣብነት ፍታሕ ጉዳይ ኤርትራ ድሌት ህዝባን ረብሓታት ኢጣልያን ኢትዮጵያን ብዝዕግብ ኣገባብ እምበር ውጥናትን ፕሮግራማትን ብምንዳፍ ክፍታሕ ከም ዘይነበሮ ብምሕባር ፍኑ ዝበለ ርእይቶ ጥራይ ኣቕረበ ብሪጣንያ ሕጅውነት ናይ ቤቪንስ ፎርስ ሓሳባታ ደገመት ወኪላ ነቲ ደጋጊሙ ዝሕየኽ ኤርትራ ሓንቲ ኣካል ኣይኮነትን ዝብል ሰረተ ሓሳቡ ካልእ የእምን ይዝበሎ ቃላት ወሰኸሉ ኤርትራ ውፅኢት ናይ ኦርጋኒካዊ ፖለቲካዊ ዕብየት ዘይኮነት ቅርሲ ናይ ገዳይም ንግዳዊ ትካላት እያ ብምባል ከዓ ከም እኽብ ካብ ናይ ፋሕ ዝበሉ ነገዳትን ሃይማኖታትን ኣቕረባ እዚ ጠባያት እዚ ኣብ ኩለን ሽዑ ዝቆማ ዝነበረ ሃገራት ኣፍሪቃ ዝርከብ ናይ ሓባር ረቋሕ ምንባሩ ንብሪጣንያ ስውር ከም ዘይነበረ ከካታሕ ኣይክእልን ነዚ ምጉት እዚ ከም ሓያል መርትዖ ኣብ ምቕራብ ግን ቀጸለት ናይ ሊብያ ጉዳይ ዳርጋ ውድኡን ናኸደ ይኸይድ ስለ ዝነበረ እቲ ንትሪፖሊታንያ ክረክብ እየ ዝብል ስምምዕ ቤቪንስ ፎርሳ ላዓይልዎ ዝነበረ ተስፋ ኢጣልያ ድሮ ቤኒን ነይሩ እዩ ሓደ ካብቲ ቅጽበታዊ ናጽነት ኤርትራ ዘሕተታ ምኽንያት እውን ዝነበረ ሕብረት ሶቪየት ገና ደሳው ሰልፊ ኢጣልያ ምርጫታት ይዕወት ይኸውን ኢላ ካብ ምሕሳብን አንጻር ብሪጣንያን ኣሜሪካን ደው ንምባልን ኣብቲ ኮሚቴ ቀጥታዊ ናጽነት ኤርትራ ጠለበት ክሳብ ዝራብዓይ መጋባእያ ዝዕጾ ሕብረት ሶቪየት ነዚ መርገጽ ያዚ መሰረታዊ ምቅያራት ኣይገበረትሉን ናይ መወዳእታ እማማኣዊ ናጽነት ኤርትራ ድሕሪ ናይ 5 ዓመት ቀጥታዊ መግዚትነት ሕቡራት ሃገራት ዝብል ዝነበረ እዚ ዘስዓቦ ጽልዋውን ጸኒሕና ክንርኢና ከምዚ ዝመሰለ ኣዝዩ ኣሰሓሓቢ መርገጻት ንኢትዮጵያ ዝጥዕም ኣይነበረን ኣኽሊሉ ሃብተወልድ ነቲ ናይ ታሪኽን ቁጠባዊ ምትእስሳርን ኤርትራን ኢትዮጵያን ብዘይምስል ካይደጋገመ ንቐጽር ናጽነት ኤርትራ ከም ሓደን ውልቃዊ ረብሓታት መራሕቱ ዝቆመ ምትእኽኻብ ብምቕራብ ሚዛን ክኸልኦ ጸዓረ እቲ ድሌትን ትጽቢትን ህዝቢ ኤርትራ ንምፍላጥ መርማሪት ኮሚሽን ምስዳት ዝብል በዓል ፓኪስታን ዝደፍዓሉ ዝነበረ ሓሳብ ተሰማዕነት እናረኸበ ይኸይድ ስለ ዝነበረ ኣኽሊሉን ሰዓብትነቱ ውጥን ቤቪንስ ፎርዛ ንኢትዮጵያ ዝሃባ ክፋል ኤርትራውን ከየጥፍኡ ሰጉ ስለዚ ኣኽሊሉ ብውሕዱ ኸበሳታትን ገማግም ቀይሕ ባሕርን ጥራይ ብቐጥታ ንኢትዮጵያ ክወሃብ ብምእማም መቕሊ ኤርትራ ከም ዝቕበል ኣብቲ ኮሚቴ ፍለጠ ንሕቡራት መንግስታት ኣሜሪካ ብሪጣንያን ፈረንሳን ፈሊ ድማ ብመርገጺታትን ኣመስገነን ከም ብሪጣንያ ኢትዮጵያውን ኤርትራ ከም ነፍሳ ዘይትኽእል ብቁጠባ ኣዝያ ዝደኸመት ሃገር እያ ተቕርባ ዝነበረት ወካል ፓኪስታን ዛፍሩላህ ካን ንምጉት ናይ ክልቲአን ዘን ሃገራት በድሆን ብኸምዚ ዝስዕብካ ኣናሸዎን ወካል ብሪጣንያ ነዚ ቁጠባዊ ረቑሒታት ክሳብ ክንዲ ዝኻብ ጸቐጠሉ ናይ ዘን ክልተ ሃገራት ምጽምባርስ ንናጽነት ኢትዮጵያ ኸ ኣብ መዋጥራ የእትወንዶ ዝብል ሕቶ የለዓል ካብዚ ኣገላልጻኹም መቸም ኤርትራ ተስፋ ዘይብላዑና እያ ንኢትዮጵያ ከምዚኣ ትመስል ከባድ ጽዕነት ተሰከም ምባልከ ዘይፍትሓውዶ ኣይከውንን ዛፍሩላህ ካን የባጩ ነይሩ እምበር እቲ ሓቀኛ ርእይቱስ ንሓንቲ ንእሽቶ ሃገር
ጥቃት ትርከብ ዓባይ ሃገርቱ ሓጣ ዝብል ሰረተ እምነት ሓደገኛ ምዃኑ ብምምልካት ግድን ድሌት ህዝቢ ይመርመርሞ ድሕሪኡ ውሳኔ ይወሰድ ባህላ እዩ ዝነበረ ሰሙናትን ሓለፈን እቲ ጉዳይና ተሓላለኸን ብዝኸደ ጉዳይ ኤርትራ በቲ ኢትዮጵያ ትደልዮ ዝነበረት መገዲ ክውዳእ ከም ዘይኮነ እናበረኸ ከደሞ ወከልታውን ብሩኡ ይተሻቐሉ ሓደ ካብቲ ሽዑ ይኹን ኣብ ዝኾነ ካልእ ግዜ ጸገም ከጓንፎም እንከሎ ኣብ ሃገራዊ መድረኽ ዝጥቀሙሉ ስልቲ መቸም ሕልና ምዕራባውያን ሃገራት ምትንካፍ እዩ ፋሽስቲ ኢጣልያ ክትወረና እንከላ ጽቂጥኩም ሕጂ ትደግሙና ኣለኹም ዘስምዕ ወቐሳ ኣብቲ ኮሚቴ ስምዑ ኤርትራ ናጻ ተባሂላ ኢጣልያ ድማ ናብ ሶማልያ ምስ እትምለስ በሉ ብላታን ጌታን ኤፍሬም ኣብ ሓደ ካብ መደረታቶም ኢትዮጵያ ካብቲ ቢድ ሕብረት ሃገራት ዝተፈደየቶ ዝዓቢ በደል ብውድብ ሕቡራት ሃገራት ክትፍደአ ማለት እዩ ድሕሪ ዝኹሉ ዘሕለፈቶ ስቃይ ከምቲ ኣብ ሕብረት ሃገራት ዝተገብረ ኢጣልያ መታን ክትተሃዳዳእ ተባሂሉ ኢትዮጵያ ኣብ ታቦት ሕቡራት ሃገራት ነፍሳን መስዋዕቲ ኣሕሊፋ ክትህብ ኣይኮነትን ካብ ሕቡራት ሃገራት ፍትሒ ክርከብ ይኽእል ዝብል ተስፋ ነጺጋ ድማ ቻርተር ሕቡራት ሃገራት ብዝፈቀዶ መሰረት ንሕጋዊ ነፍሰ ምክልኻል ዘድሉ ኩሉ ስጉምትታት ክትወስድ እያ ልማኑን ፈኸራን ነይሩ ቅጽበታዊ ፍረግና የምጽአን ምትሕልላኽ ምስ በዝሐ እምበኣር ነቲ ብዛዕባ ኩለንተን ግዝኣታት ነበር ዝቐርብ ዝነበረ ሓሳባትን እማመታትን እትጥርንፍ ሓዳስ ኮሚቴ 17 ተመርጸ ኣብዛ ንኡስ ኮሚቴ ሳላ ዓብላሊ ብዝሕን ዝያዳ ተሰማዕነትን ዝነበረን ሃገራት ላቲን ኣሜሪካ ነበራ ካብ ኩሉ ትሕቶታት እቲ ቀልጢፉን ብዘይ ብዙሕ ክርክርን ዝጸደቐ እቲ ናይ ፈረንሳ ኢጣልያን ሃገራት ላቲንን ደገፍ ዝረኸበ እማመ ሙሉእ ናጽነት ንስምርቲ ሊብያ ኾነ ቀጺሉ ዝቐረበ ጉዳይ ሶማልያ እኳ እንተነበረ ኢትዮጵያ መጀመርታ ናይ ኤርትራ ጉዳይን ረብሓ ክውሰን ስለ ዝደለየት ንሱ ቅድም ክቐርብ ብላይቤርያ ተደጊፋ ኣትሪራ ተሟጎተት ሶማልያ ብሞግዚትነት ናብ ኢጣልያ ክትወሃብ ምዃና ዳርጋ ከም ውድኡ ተወሲዱ ዝነበረ ኢትዮጵያ ከምኡ ክኸውን እንተኾይኑ ናይ ኤርትራ ውሕስነት ይገበረለይ እምበር ብኽልተ ጎድነይ ኣብ ስግኣት ክወድቕ ኣይኮንኩን ዝብል ክትዕካ እያ ተቐርብ ዝነበረት እዚ ግን ኣይቀንዓን ደገፍ ሃገራት ላቲን ስለ ዘይረኸበ ሃገራት ላቲን ጥራይ ዘይኮና ሕቡራት መንግስታት ኣሜሪካ እውን ኣብ ጉዳይ ሶማል ደጋፊት ኢጣልያ ስለ ዝነበረት እዚ እውን ውድኡ እናኾነ ኸደ በዚ እምበኣር ኤርትራ ጥራይ ጸገም ፈጠረት ኩሉ እቲ ብዛዕባ ኣቕሪቡ ዝነበረ እማመታት ካብ ሙሉእ ናጽነት ምጽምባር ናብ ኢትዮጵያ ምቕልን ቀጥታዊ ሞግዚትነት ውድብ ሕቡራት ሃገራትን ዝወጽእ ኣይነበረን ኣብ ወርሒ ጥቅምቲ ግን ወኪል ሕቡራት መንግስታት ኣሜሪካ ፊሊፕ ጄሰፕ ሓደ ናይ ፌደሬሽን ሓሳብ ኣቕረበ ብዝርዝር ክርአ እንከሎ እዚ ሓሳብ እዚ ኤርትራ ብትሕቲ ንጉሰ ነገስታዊ ዘውዲ ኢትዮጵያ ነፍሳት ተመሓድር ሃገር ኮይና ምስ ኢትዮጵያ ብፌደሬሽን ክትሻረኽ ዝብል ኮይኑ ብኻልኦት ሃገራት ምምሕያሻት ተገብረሉ በዚ መሰረት እቲ ፌደሬሽን ን10 ዓመት ክጸንሕ እሞ ብድሕሪ እዚ ሓደ ናይ ህዝቢ ኤርትራ ምርጫ ተገይሩ ህዝቢ ባዕሉ ነባሪ ሕብረት ምስ ኢትዮጵያ ዝደል እንተኾይኑ እውን ክውስን ዝብል ነበረ እዚ እማመዝ እውን የማን ጸጋም ተነቕፈ ብቐንዱ ሓገዝ ብሪጣንያ ስለ ዝተነፍጎ ኸዓ ኣብቲ ንኡስ ኮሚቴ ክሓልፍ ኣይከኣለን ብሪጣንያ ነዚ ሓሳብ ዘይደገፈት ኩሉ እቲ ናይ ምብራቕ ኣፍሪቃ ፖሊሲታት ዓባይቱ ሕቡራት ሃገራት ዘይቅቡልና ኾነ በብሓደ ይፈሽል ስነ ዝነበረ እዩ ከምዚ ዝከር ካብ ፈለማት ሒዛ ንሳት ትቆጻጸራ ንኦጋዴን ዝሓወሰት ዓባይ ሶማልያ ናይ ምፍጣር መደብ ነይሩዋ እዩ ሃገራት ላቲን ኣብቲ ንኡስ ኮሚቴ ብሓባር ብምድማጽ ኢጣልያ ናብ ሶማልያ ብሞግዚትነት ንኽትምለስ ንዝብል እማመ ንኽሓልፍ ምስ ሓገዛ ግን ናይ ብሪጣንያ ተስፋ ኣብቲ ቦታ ሃፈፈ ብቐደሙ ድሌት ኢትዮጵያ ብኤርትራ ብኸፊል ንኽማልእ ትጽዕር ዝነበረት ንኸበሳታትን ገማግም ባሕርን ኤርትራ ከም መባድልቲ ኦጋዴን ብምውሳድ ዝነበረ እዚ ኸይኮነ ምስ ተረፈ ይብል ስፔንሰር ብሪጣንያ ንኢትዮጵያ ትህቦ ዝነበረት ንኤርትራ ወይ ንኽፋላ ናይ ምርካብ ሓገዝና ነከየ ኸደ በዚ ምኽንያት እዚ ኸዓ ንእማመ ኣሜሪካ ዘይደገፈት ከምዚ ምስ ኮነን ድሕሪ ብዙሕ ክትዓትን ምንጻግ ዝተፈላለዩ እማመታትን ንኡስ ኮሚቴ 17 ሓደ መርማሪ ኮሚሽን ናብ ኤርትራ ይለኣኽ ንዝብል ሓሳብ ተሰማምዓሉ እሞ ናብቲ ዝመዘዞ ቀዳማይ ኮሚቴ ንኽቐርብ ወሰነ እቲ ኮሚሽን ብ5 ኣባላት ባይቶ ክቀውም ድሕሪ ምስምማዕ ድማ
ቀንዲ ዕላምኡ ድሌት ተቐማጦ ኤርትራ ብምሉእነት ምርግጋጽ ድሕነቶም ዝረጋገጸሉ መገዲ ምጥጣሕ ሕቶም ውጋን እቲ ሃገር አጽኒዑ ጸብጻቡን ግቡእ ዝበሎ ናይ ፍታሕ እማመታቱን ናብ ዋና ጸሓፊ ምቕራብ ምንባሩ ነጸረ ምስዚ እቲ ንኡስ ኮሚቴ ናጽነት ሊብያን ኢጣልያዊ ሞግዚትነት ንሶማልያን እውን አመመ እዚ እማመታት እዚ ናብ ቀዳማይ ፖለቲካዊ ኮሚቴ ባይቶ ሕብራት ሃገራት ቀረበ በኢትዮጵያ ዝቀረበን ላይቤሪያን ኖርዌይን ከኣ ዝደገፈኦን ብርቱዕ ተቃውሞ እናሃለዎ ድማ እቲ ሓሳብ በቲ ኮሚቴውን ጸደቀ እቲ ኮሚቴ ብተወሳኺ 4 ንምጽምባር ኤርትራ ናብ ኢትዮጵያ ዝተቃወማ አባላቱ ማለት ድማ ንፓኪስታን ጓቲማላ በርማን ደቡብ አፍሪካን አባላት እቲ ኮሚሽን ንኽኾና መዘዘን ንኢትዮጵያ ንምድዓዓስ ደጋፊት ኢትዮጵያ ዝነበረት ኖርዌይ 5 አባል ንኽትከውን መረጻ ب21 حدار 1949 እቲ ናይ ቀዳማይ ኮሚቴ ጸብጻብን እማመና ብሓፈሻው ባይቶ ሕቡራት ሃገራት ኣብ ድምጽ ወደቀ 48 ሃገራት ክድግፍኦን ከለዋ ሓንቲ ጥራይ ተቃወመት ትሽዓተ ድማ ድምጽን ሰሓባ በዚ ከዓ ናይ ሕቡራት ሃገራት መርማሪት ኮሚሽን ኤርትራ ክትለኣኽ ተወሰነ ኢትዮጵያ ነዚ ከም ዓብ በደልን ጽፍዒትን ወሰደቶ ኣኽሊሉ ኣብ ተሓፈሻው ባይቶ ተቃውሞ ኣስምዐ ጥራይ ዘይኮነ بفلاي نتن أنصار دليت إثيوبيا زخدا هاجرات لاتين أمريكا بعليتها وأدلو خيتر فنقفن هاتي عيل سلاسي وانا صحف ودب حبرات هاجرات تريك فالي دبداب بمصحف نتودب زي فتحاون نتكسسو نسمون نتناي قدمناي فاشتي إيطاليا ورار بمذكار إيطاليانا بصوماليا بمملاس هاجروم مليسانا بشجرن معاتن تقال منبارات تحساسبو عالم كابت نزز مسل وساني نختحلف زخالا زيتقم غيزياو قالستات وصيا فتحن حقنا بزنكسلو محال تختسغرن كلا بهوتي زريالو محال تخمصيو بمبال دما مرتهم غلصو ناي منግስቲ ኢትዮጵያ ናይ ሕግ ማኻርዝ ነበረ ጆን ስፔንሰር ድሌት ኢትዮጵያ ብራብዓይ መጋባያ ባይቶ ሕቡራት ሃገራት ዘይምምልኡ ሃገራት ላቲን ውሽጥ በአሜሪካ ስለዝተሓገዛያን ዝብል ጥርጣሬ ኣብ መንግስቲ ኢትዮጵያ ሓደረ ብውሕዱ ከም ስልትን ከም መፈራርሕን መንግስቲ አሜሪካን ኢትዮጵያ ናብ ሶቪየትን እትማሕበርነታው ደንበን እትኸይድ ዘላ ዘመስል ምንቅስቃሳት ከተርኢ ጀመረት ነዚ ድማ ብፍላይ ኣብ ዝሰዓበ ዓመት ካብ ቼኮስሎቫኪያ ብረት ብምግዛእ ኣብ ባይቶ ሕቡራት ሃገራት አንጻር አሜሪካ ምዕራብ በሓፈሻን ብምድማጽ ወዘተ ከተርእዮ ደፈረት ኣብ ኩሉ ዝሰዓበ ንጥፈታት ከምታ ጸጸኒሓ እትወጽእ ናይ ጣልያን ክትወረንን ከላ ስቂልኩም ርኢኹምኒ መጣሊዒት ካርታኣ እዛ ኾድኩና ኣብ ሶቪየት ውን ንረብሓት ትሰርሕ ተወሳኺት ካርታ ኮነት تبتاوي هاجر إريدا كواغالايه نخطون حرام زاد تبتاوي هاجر إريدا ولا تزانقو وانت يا استاذي
نزعت بالتاوي حجر إريدرا كواقع لايه كواقع لايه نخطوين حارة نزعت بالتاوي حجر إريدرا حمشش انتبلا أدوي أقري نهار نتزبي نتعنت أقري أي بارتيني سورة وتكباري حمشش انتبلا أدوي أقري نهار نتزبي نتعنت أقري يا مراتيني سوراوي تكبري جبهة نزعت بالتاوي حقير ريدرا نزعت بالتاوي حقيرنا إرينا بمريحنا جبها متكلا قسقاسي حفاشي باستمار سرعة ديمقراطي كان هذا تاريخ بسخو مبقاسي بمريحنا جبا متكلا قسقاسي حفاشتي بالسمار سرعة ديمقراطي كان هذا تاريخ بسخو مبقاسي شب نزعت بالتاوي حقير إريدرا كواقع لايه كواقع لايه نخطوين حارة نزعت بالتاوي حقيرنا إريدرا صلاتنا جبها حقراوي عموانا بزينة تغميلا مسكتي شكرا كسعتي بنساسو كتالي سكرا صلاتنا جبها حقراوي عموانا بزينة تغميلا مسكتي شكرا كسعتي بنساسو كتالي سكرا جبها عباي بعد رمطباي نزعت بالتاوي حقير إريدرا كواقع لايه كواقع لايه نخطوين حارة نزعت بالتاوي حقيرنا إريدرا ما حجهيزي كل سام دسيت نغرة إن كبرت كسر وين كل سام راس تميرا كواقعكي هاجري ريترا كابو ما حجهيزي
كزام دزيت نغرف إنكام راس كتسروين كزام راس دميرا وقالي حقرين إدرا شبا نزعت بيتاوي حقري إريدا نخذ لوين حرام نزعت بيتاوي